ዝሰላሰሉ ዘለዉ ልምዓታውያን መደባት ንኽዕወቱን እቲ ዝድለ ውፅኢት ንኽርከቦምን ውሁድ ፃዕሪ ህዝብን ኣካላት መንግስትን ወሳኒ ተራይ ዘለዎም ማይን ሓመድን ብምዕቃብ ውሕስነት መግቢን ንምርግጋጽ ኣብ ዝተፈላለዩ ከባቢታት ሃገርና ዝካየድ ዘሎ ወፈራዊ ማእቶት እውን ኣድማዕነቱ ኣብዚ ውህደት እዚ ዝምርኮስ ነበርቲ ዞባ ማእከል ነዚ መደባት ንምዕዋት ምስ ኣካላት መንግስትን ህዝባዊ ሰራዊትን ብምውህሃድ ኣድማዕ ስራሕ ንኽዓሙ ብግልቦቶምን ገንዘቦምን ድልዋት ምህላዎም ምስ ኣመሓዳሪ ዞባ ማእከል ኣብ ዝገበርዎ ርክብ ኣረጋጊጾም ኣለዉ ወኪል ኤሪና ኣብ ዞባ ማእከል ኣብ ሳራት ወልደት ወሳኺ ፀብፀብ ኣለዋ ነበርቲ ንኡሳን ዞባታት ጋላ ነፍሒ በሪኽን ሰረጃኻን እቶታውነት ሕርሻ ብምኽዕባት ውሕስነት መግቢ ንምርግጋጽ ከምኡውን ተወጢኖም ዘለዉ ልምዓታዊ መደባት ንምዕዋት ኣበርቲዖም ንምስራሕ ድልዋት ምህላዎም ንዘሰላስልዎ ዘለዉ ንጥፈታት ምዕቃብ ማይን ሓመድን ንምግምጋም ኣብ ዘካየድዎ ርክብ ገሊጾም ኣብቲ ኣኼባ ክኢላታት ሕርሻ ነናይ ንኡስ ዘብኦም ንጥፈታት ምግራብ ኩነታት ሓለውኡን ምህብታም ትሕተ ባይታዊ ማይን ዝምልከት ገምጋም ብምቕራብ ዝዓበየ ምንጭ ማይ ሃገርና ዝናብ ስለ ዝኾነ ምህብታም ትሕተ ባይታዊ ማይ ልዑል ኣተኩሮ ተዋሂቦ ክስራሓሉ ከም ዝግባእ ኣስሚሮምሉ ኣመሓዳሪ ዞባ ማእከል ኣቶ ካሕሳይ ገብረ ህይወት ኣብ ዘስምዖ ቃል መደባት ምግራብ ኣብ ዞባ ማእከል ክሳብ 2020 ክቕጽል ተወጢኑ ብሓያል ውዳበይ ትግበር ከም ዘሎ ሳላ ልዑል ተሳትፎ ህዝቢ ድማ ዝምስገን ውፅኢት ይርከቦ ከም ዘሎ ብምግላጽ ኣብ ገለ ዓድታት ዝረአ ዘሎ ሸለልትነትን ክንክን ሓለዋ ኣግራብን ኣስተብህሎ ክወሃቦ ኣተሓሳሲቡ ኣቶ ካሕሳይ ብተወሳኺ ኣብ ክራማት 2013 ምህርቲ ሕርሻ ንምኽዕባት መደብ ተታሒዙ ድሮ ኣብ ዝተመርጸ ዓድታት ቅናታዊ ዛላታት ኣብ ምስራሕ ከምኡውን ምትእትታው ምሩጽ ዘርእን ምቅያራ ዝርእትን ዘተኮረ ንጥፈታት ይሳለጥ ከም ዘሎ ኣረዲዮም ተሳተፍቲ ብወገኖም ዝውጠኑ መደባት ብቐንዱ ንረብሓ ህዝቢ ስለ ዝኾኑ ካብኦም ዝሕተት ከማልኡ ቅርብነቶም ብምርግጋጽ ኣባላት ሚኒስትሪ ሕርሻን ምምሕዳር ዞባን መተካእታ ጸዓት ዕንፀይቲ ከናድዩን ገረብ ንዝቆርጹ ድማ ኣራሚ ስጉምቲ ክውሰደሎምን ተላብዮም ኣብ ዞባ ደቡብ ካልኣይ ዋዕላ ምውሃድ ኣካላት መንግስትን ግንባርን ኣብ ሕቶ መንእሰያት ውሁድ ፃዕሪ መንእሰያት ንብሩህ መጻኢ ኣብ ትሕቲ ዝብል ቴማ ተቃኒዑ ኣብቲ ኣብ ከተማ መንደፈራ ዝተኻየደ ዋዕላ ሓላፊ ጨንፈር ሃማመተ ኣብ ዞባ ደቡብ መንእሰይ ኢብራሂም ሓሰን ኣብ ዘቕረቦ ናይ 2 መዓልታት ጸብጻብ ስራሕ ንቕሓት መንእሰያት ንምብራኽን ሞያዊ ብቕዓት መንእሰያት ንምሕያልን ዝተፈላለዩ ስልጠናታትን ኣስተምህሮታትን ከም ተዋሃበን ዝምስገን ውፅኢት ከም ተረኽቦን ኣረዲዩ ኣብቲ ናይ 2 ዓመት ጸብጻብ ዝቐረበሉ ዋዕላ ንጠንቅን ሳዕቤናትን ብመንእሰያት ዝፍጸሙ ገበናትን በደላትን ከምኡውን ኣብ ትምህርቲ ዝረአ ሸለልትነትን ድኻምን ብዝምልከት ብሓላፊ ምክልኻል ገበን ዞባ ደቡብን ሓላፊ ጨንፈር ሚኒስትሪ ትምህርቲ ናይቲ ዞባን ሰፊሕ መብርሂ ተዋሂቡ ኣብ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ስልጣን ሰዒድ ኣብ መዛዘሚ ናይቲ ገምጋም ኣብ ዘስምዖ ቃል ብቑዕን ኣድማዕን መንእሰይ ኣብ ምኽስኳስ ውህደት ኣካላት መንግስትን ግንባርን ኣገዳሲ ምዃኑ ብምጥቃስ ማሕበር ኣብ ዝመዳይ እዚ ኣበርቲዑ ይሰርዕ ከም ዘሎ ኣብርዩ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ መንእሰያት ውዳበኦም ሕይሎም ሃገራዊ መደባት ንምዕዋት ተረኦም ክዕዝዙ ብምዝኽኻር ብሞያን ፍልጠትን ከምኡውን ብልዑል ንቕሓትን ሃገራውነትን ዝተሃንፀ መንእሰይ ወለዶ ንምኽስኳስ መንግስቲ ከም ቀዳማይ ሃገራዊ ዕማም ወሲዱ ይነጥፈሉ ከም ዘሎ ኣነፂሩ ኣብ መወዳእታ ዋዕለኛታት ተራ መንግስትን ወለድን ኣብ ምእላይን ምኽስኳስን መንእሰያት ክሕይል መንእሰያት ንቴክኖሎጂ ሓበሬታ ብረብሖምን ረብሓ ሃገሮምን ከውዕልዎ ምእንቲ ቀጻል ስልጠናታት ክውሃብ ዝብሉን ካልኦትን ርእቶታት ኣቕሪቦም ህዝቢ ምምሕዳር ከባቢ ማሬት ንኡዞባ ናቕፋ ወፍራዊ ማእቶት ኣብ ዕለታዊ ህይወቶም ዘለዎ ኣገዳስነት ብምግንዛብ ቀረብ ጽሩይ ዝስተ ማይ ንምጽጋንን ማይን ሓመድን ንምዕቃብን ዘካይድዎ ዘለዉ ንጥፈታት ብዝለዓለ ከቕጽልዎ ምዃኖም ኣረጋጊጾም ዝነብሩሉ ቦታ ካብ ጽፍሒ ባሕሪ ልዑል ብራኸ ስለ ዘለዎ ንነብሶምን ጥሪቶምን ዝኸውን እኹል ማይ ንምርካብ ጸገም ከም ጸንሖም ዝሓበሩቶም ዜጋታት ዘለዎም ጸገማት ንምፍታሕ ብዓቕሞም ማእቶታዊ ስራሕት የካይዱ ከም ዘለዉ ንልዕሊ 6 ኣዋርሕ ኣብ ምጽጋን ዲጋታት ምስራሕ ራህያታትን ብዘካይድዎ ንጥፈታት ድማ ዝነበሮም ናይ ማይ ሽግር ከም እተቓለለ ኣረዲኦም ኣፍራይነት ህዝቢ ምዕባይ ቀዳማይ ዕላማናይ ዝበላ ኣመሓዳሪ ከባቢ ማሬት ኣቶ ዓሊ ዓብደላ ህዝቢ ብዓቕሙ ናውቲ ህንፃ ዓዲጉ ብጉልበቱ ራህያን ምስራሕ ተበግሶ ወሲድዎ ዘሎ ዕማም ውፅኢታውነቱ ብግብሪ ይርአ ከም ዘሎ ብሪሆም ኣቶ ዑመር ኣሕመድን ኣቶ ዑመር ኣሕመድን ብወገኖም ህዝቢ ሮራት ጥራይ ዘይኮነ መላእ ህዝቢ ኤርትራ በብከባቢኡ ንዘሰላስለ ዘሎ መደባት ልምዓት ዘለዎ ኣድናቆት ብምግላጽ ዝምዝገብ ዘሎ ዓወት ተጻባእቲ ዓቢ መልሰ ግብሪ ምዃኑ ብሪሆም ምስ ኣካላት መንግስቲ ብምትሕብባር ጸገማቶም በብመድረኹ ይፈትሑ ከም ዘለዉ ዝሓበረት ወይዘሮ ዓሻ ማሕሙድ ብግዳኣ ሎማ ዓመት ብዝተገብረ ውህድ ስራሓት ካብ ክረምቲ ናብ ክረምቲ ከሰጋግሮም ዝኽእል ማይ ከም ዝዓቆቡ ሓቢሮም
ሚኒስትር ጥዕና ህዝቢ በብእዋኑና ማዕበለ ዝኸይድ መሰረታዊ አገልግሎት ጥዕና ኣብ ቀረቡ ረኺቡ ውሕስ ህይወት ንኽመርሕ ኣብ ዝተፈላለዩ ከባቢታት ትካላት ጥዕና ብምውዳድ ሓያል ጻዕሪ እዩ ዘካይድ ዘሎ ማእከል ጥዕና ሰሜናዊ ምዕራብ ኣስመራ ኣካል ናይ ዝጻዕሪ ዝኾይኑ ንነበርቲ ናይቲ ከባቢታት ዝምስገን አገልግሎት ትህብ ከም ዘለያም ተገልገልቲ ዝገልጹ ዘለዎም እዚ አገልግሎት እዚ ብዝለዓለ ንኽዕብል ድማ ተወሳኺ ወፍሪ ክካየደሎ እዮም ዝዘኻኽሩ ሳሙኤል ተኪኤ ንዘዳለወቶ ጸብጻብ ኤልሳ ተስፋ ማርያም ከተቕርበያ ማእከል ጥዕና ሰሜናዊ ምዕራብ ኣስመራ ዝምስገና አገልግሎት ትቦም ከም ዘላም ንዝበለጸ ውጽኢት ግና ተወሳኺ ወፍሪ ክካየደላ ከም ዘድሊ ተገልገልቲ ኣዘኻኺሮም ንሳቶም ንኤሪና ብዝሃቦ ሓበሬታ ኣብቲ ትካል ጥዕና ዝሰርሑ ዘለዉ ሰብ ሞያ ንሕሙማት ብሓፈሻን ነፍሲ ጡራትን ህጻናትን ድማ ብፍላይ ዝገብርዎ ምክትታልን ኣብዮትን ኣብ ስርሖም ንዘለዎም ተገዳስነትን ፍቕርን ዘጉልሕ ከም ዝኾነ ሓቢሮም ካብ ተገልገልቲ ወይዘሮ ሓገሳ ሚካኤል ኣብ ዝሃቦት ሓበሬታ ኣብታ ማእከል ጥዕና ዝካየድ ጎስጓስ ኣብ ምብራኽ ንኣሓቶም ልዑል አስተዋጽኦ ይገብር ምህላው ምልካት ነበርቲ ኩነታት ጥዕናኦም ክከታተሉን ክፍወቱን በቂዖም ከም ዘለዉ ኣብርሃም እግብተ ያነ ነቲ አገልግሎት ወሃብነት ኣብ ሰዓት ይመጽ እቲ ልመጽሕወስ ሰዓት ኩሉ ምክንያት የለ ኣብዛ መጽስ ደንጓላ ማለት የለ ኣብቲ ትካል ጥዕና ዝሰርሑ ሰብ ሞያ ብምቕሉል ኣቀባብላዮም ዝገብሩልና ዝበለት ወይዘሮ ሶፊ ሓጎስ ኣብ ርእስቲ ዝገብርዎ ምክትታልን ምሕካምን ዝህብዎ ኣስተምህሮን ምኽርን እውን ኣፍልጦ ህዝቢ ኣብ ኣገልግሎት ጥዕና ክብል ከም ዝደረኻ ረድያ ጽቡቕ ኣቀባብላ ኣለዎን ጽቡቕ ሕባኻ ንህፃኑን ጽቡቕ ጌረን ሪኣልካ መጀመርያ እውን ነፍሲ ጾር ከለኻ ጽቡቕ ክንክን እየን ዝገብራልካ ኩሉ ነገር ትዘይንፈልጦ የፍልጥና እትንገብሮ ዝግባአና ይምህሩና ሓላፊት ማእከል ጥዕና ሰሜናዊ ምዕራብ ኣስመራ ወይዘሮ ኣስመረት ተፈሪ ንኤሪና ብዝሃበት ሓበሬታ እታ ትካል ጥዕና ኣብ ምክትታል ነፍሲ ጾራት ክታበትን ዕቤትን ህጻናት ዘይተመሓላለፍቲ ሕማማት ከምኡን ወለንታዊ መርመራ ከም እትነጥፍ ገሊጻ ተነካይዶ አክቲቪቲ ሓደ ካብቲ ምክትታል ናይ ነፍሲ ጾርን ክታበትን ኣለና ክታበት ህጻናት ከምኡን ክትትል ዕቤት ናይ ህጻናት ማለት እዩ ነቶም ትሑት ሚዛን ዘለዎም ወይ ትሑት ክብደት ሚዛን ዘለዎም ህጻናት ምልላይ ማለት እዩ ካልእ ናይ ሕጂ ዶም ጊዜ ዝተኣታተወ ማለት ድሒሩ ኣብ ዝተኣታተወ ኤንሲድ ንብሎ ወይ ከዓ ዘይተመሓላለፍቲ ሕማማት ንብሎ ከም ኣዝማ ሽኮርን ልዑል ጸቕጢ ዘመን ዘለዎም ሕሙማት ሓደ ፍሉይ መከታተሊ ቦታ ኣለና ማለት እዩ ማእከል ጥዕና ሰሜናዊ ምዕራብ ኣስመራ ካብ ሓዝሓዝ ማይ ተመናይ ዓዲ ኣቤቶም ዓዲ ሰግዶ ወኪድባ ፓራድባ ዓዲ ንፋስን ድርፎን ዝመጹ ተገልገልቲ ተእንግድ ዝምባለን ብቃዕትን ተምሃሮ ዝፍትሽን ዓቕምታቶም ዝሓይልን ቅነ ተምሃሮ ኣካል ኣካዳሚያዊ ዓውደ ዋርሒዩ በዚ መሰረት ድማ ኣብ ዝተፈላለዩ ኣብያተ ትምህርቲ እዩ ዝካየድ ኣብዚ ቅንያት እዚ ኣብ 4 ንኡሳን ዞባታት ደቡባዊ ቀይሕ ባሕሪ ናይ ዝተኻየደ ቅነ ተምሃሮ ጸብጻብ ኣሕመድ ዳነ መሐመድ ኣዳልይወሎ ናይ ምህዞን ተወዳዳርነትን መንፈስ ዝሕይል ቅነ ተምሃሮ ኣብያተ ትምህርቲ ዞባ ደቡባዊ ቀይሕ ባሕሪ ኣብ 4 ንኡሳን ዞባታት ማለት ኣራዕታ ማእከል ደንካልያ ደቡብ ደንካልያን ዓሰብን ተኻይዱ ኣብቲ ኣብ 34 ኣብያተ ትምህርቲ ዝተኻየደ መደብ ዝተፈላለዩ ትምህርታውን ስፖርታውን ውድድራት ክካየድ እንከሎም ብተምሃሮ ዝተዳለወ ውጽኢት ምህዞን ሰንዓን ከምኡውን ምርኢት ኣልባሳት ከም ዝቐረበ ወኪል ኤሪና ሓቢሩ ኣብ ጨንፈር ሚኒስትር ትምህርቲ ዞባ ደቡባዊ ቀይሕ ባሕሪ ሓላፊ ባህሊ ስፖርትን ጥዕናን መምህር መሐመድ ኣሕመድን ሓላፊ ክፍሊ ክለባትን ማዕከናትን ሃማመተ ዞባ ደቡባዊ ቀይሕ ባሕሪ መንእሰይ ማሕሙድ መሐመድን ንኤሪና ብዝሃብዎ ሓበሬታ ቅነ ኣብያተ ትምህርቲ ዓመት መጸ ብውህደት ዝካየድ መደብ ምዃኑ ብምሕባር መንፈስ ተወዳዳርነት ተምሃሮ ዝዕብን ንመሃዝነቶም ዘተባብዕ ከም ዝኾነ ገሊጾም ንሳቶም ኣስዒቦም ቅነ ተምሃሮ ብስሩዕ ዝካየድ ኣካል መስርሕ መምሃርን ምስትምሃርን ምዃኑ ብምምልካት ንዝበረኸ ውጽኢት ተምሃሮ ብዝለዓለ ክዋስኡን ክቕጽልዎን ተላብዮም ተምሃሮ ሓሊማ ዑመርን ሜሮን መድሃኔን ብወገኖም ነቲ ብኽለሰ ሓሳብ ዝተምሃርዎ ብግብሪ ኸንጸባርቑ ዕድል ዝረኽብሉ ኣጋጣሚ ከም ዝኾነ ብምግላጽ ድልየቶምን ዝምባሊኦምን ከለልዩ ባይታ ዝፈጥር ምዃኑ ብሪሆም ኣብዚ ናይ ፌስቲቫል ቀሪብና ዘለኻ ከም 11 ግሬድ ተምሃሮ ብዙሕ ዓይነት ኣቕሪብና ነርና እዚ ኻ ብትምህርታዊ ሓገዝ ነቶም ካልኦት ተምሃሮ ከምዚ ኢንቨንት ወይ ከዓ ሓድሽ ነገራት ንኽፈጥሩ ይሕግዞም ወይ ከዓ ኮምፒታቲቭ ምስቶም ካልኦት ቤት ትምህርታት ዋያ ክንቀዳደም ይሕግዘና ማለት እዩ ብትምህርታዊ መድያ ድሕሪና ኻ ትምህርቲ ንዓና ኣጋጣሚ ማራ ጽቡቕ ስለ ዝኾነ ተምሃራይ እንታይ ክፈልጥ ብዛዕባ እታ ዝበፅሖ ዘሎ ብፍላይ 10 ክፍሊ ኣብ መንጎ ሶሻል ኔቸርን ይመርፁ ስለ ዘለዉ ኔቸር ከመይ ሶሻል ከመይ ንኽሪ ይሕግዞም ማለት እዩ እዚ ደዳልዎ ዘሎ ፌስቲቫል ናይ ቤት ተምሃሮ ኣብ ዓመት ሓንሳብ ኮይና ግን ንኩሉ ተምሃሮ ዝሕግዝ እዩ ብኩሉ ክለባት ናይ ቤት ትምህርቲ ተሓባቢሮም ዝሰርሑሉ እዩ
كله زي دقبروها نقول تمهاري improve دقبري معناتي أبزخا زي ناي بهالين ناي قال ملان strengths دقبر سازخانة ناي بحق أنا بناتي وجن تقام زي نساتهم أصعبهم بكل انتناهم بقعاتن بلوصاتن من اسياتن مخصقاسن زكايد زلو تعارتاتن معواتن زسرحو زلو أكلات بممسجان زقبر زلو وفرع علامو نخوقع بزبلا على خطعر مخانو مرقاقيتهم كلتبتنا 4 تمهارون الزبات تسنه بمتحبار حمامتن حزبا اغلغلوت تكنيك ጨንፈርን الزبات تسنين ابستو ودبن نسلست اوارح زقصلن مياو سلطنه دحر مستافهم تمرقهم حلافي حمامته ابن الزبات تسنه منسي عبد الوهاب سليمان اتي سلطنه بكمبيوترن الكترونيكسن زاتكور كوينو تمهارو غورنغوني اكاديمياو تمرتم مويا كتريو زعلم مخانو ارديوم أبتنا من رأس نسرعات محضر من الزوبات السنيات وتغلب برهان قبر ولد أبدو اسمه عقل أتسلطنا أب ممحياش بقعة تمهارو دراغ تراكم زلو بمحبار سلطنتي كسيما مون زلو مويا كما عبلو تلابيون سلطنت بوغنهم زقاسمو سلطنا بقعتهم كعبيون نقحاتهم كبرخون كم زحقزهم بمملكات كتسالنت كهلو تلابيون زيناتات وشتها قراب تزازيم لوز خبركم تعذبتنا لزيناتات وصاي سنة